ብዙሕ ብዙሕ ክንበብ ዘለዎ ነገር እዩ ዘሎ ኣብዚ። ግን ንሕና ኣሕፅር ክነብሎ ምእንቲ ናብ ካንሰር ክንርኢ እሞ ካንሰር ርኢና ሽዑ ኣልኮላዊ መስተ ርኢናስ ክንብላ። ስለዚ ብዛዕባ ካንሰር እውን ኣብዚ ጠቒስካ ኣለኻ። ፀቕጢ ደም፣ ሽኮር ኣሎ። ግን እዚ ብምሉኡ ሰብ እውን ኣንቢቡ ክፈልጦ ስለ ዘለዎ ኣንቢቡ ይርከቦ ደሓን ምስ ተሓተመት። እዚኣ ብዛዕባ ካንሰር ግን ሕፅር ዝበለ መብርሂ፣ ምክንያቱ ብዙሕ ግዜ ዳርጋ ቅድሚ ሕጂ ተሰሚዖም ዘይፈልጡ ግን ኣብዚ ዓድና ብዙሕ ተሪኦ ዝረኣዩ ዘለዉ ኮይኖም ዝስምዑኻ ስታቲካዊ ሓበሬታ ዋላ ኣይሃለወና። ግን ካብቲ ቀደም ንሰምዖ ነበርና ብካንሰር ሞይቱ፣ ብካንሰር ሞይቱ ዝበሃል ነበሩስ ሎሚ ዝያዳ ድበዝ ዘለዉ ኮይኖም ዝስምዑኻ እሞ እቲ ካንሰር እንታይ እዩ? ንሕና ክንከላኸሎ ንኽእል ዶ? ከም ኤርትራውያን እቲ ናትና ላይፍ ስታይል ወይ ድማ እቲ ኣገባብ ኣካይዳና ወይ ኣነባብራና ከመይ ክኸውን ዘለዎ ካብ ካንሰር ሓራ ንኾነሉ መገዲ ከ እንታይ እዩ? ቁሩብ መብርሂ ተትህበና ገለ ፅቡቅ ነይሩ። ካንሰር ካብ ገርመካ ቅድሚ 2400፣ ኖ፣ ቅድሚ 5000 ዓመት ኣብ ግብፂ እቶም ሚምስ ዝበሃል ናይ ግብፂ ምሽ ኣለዎ፣ ሬሳታት ናይ ግብፂ ኣብኦም ካንሰር፣ ናይ ዓፅሚ ካንሰር ከም ዝነበረ ትሬስ ገይሮም ሕጂ ቅድሚ 5000 ዓመት። ብድሕሪኡ በዓል ሂፖክራትስ ዝበሃሉ ናይ ግሪክ ሓኪም እውን እታ ካንሰር ትብል ሽም ከማን ንሱ የውፅእዋ። ካርሲኖስ ገለ እያ ትብል ብክራብ ማለት እያ። ዕንቅሪ ባሕሪት ማለት እያ። ሕጂ ካንሰር ከይነውሓና መታን ምስቲ ግዜ ዘለካ፣ እንታይ እዩ ካንሰር ከብሎ ዝኽእል እዩ እቲ ሕቶ። ሰለስተ ዝኾና ፋክተርስ ክማልእ ኣለዎን ሓደ ነገር ካንሰር ክኸውን። ሓደ ካብ ቁፅፅር ወፃኢ ዝኾነ ምብዛሕ ናይ ዋህዮታት እዩ። ሓንቲ። ካልኣይቲ ሃይ ኢነርጂ ኮንሱም ይገብር ምዃኑ። ሃይ ኢነርጂ ሓደ ሰብ ኮንሱም ክገብር ምስ ዝጅምር። ኢነርጂ፣ እቶም ካንሰር ሰልስ ብዙሕ ኢነርጂ እዮም ዘጥፍኡ። ካንሰር ሰልስ፣ ኦኬ። ካንሰር ሰልስ ዝበሃሉ ማልቲፕል ዝኾነ ካብ ቁፅፅር ወፃኢ ፋርዩ ምሽልና ሓደ። ካልኣይ ከዓ እዞም ሰልስ እዚኦም ከዓ ሃይ ኢነርጂ እዮም ዝጥቀሙ። ብዙሕ ኢነርጂ እዮም ዘለዉ። ፅንቅቕ እዮም ዘብሉኻ፣ ናብ ኣነምያ እዮም ዘእትዉኻ። ንስኻ ዘዝበላዕካዮ ንሶም ዝወስድዎ። ካልኣይ ኣብ ጥቕኦም ዘሎ ኣካልታት ከዓ ዲስትራክት ይገብርዎ፣ የዕንዎ። የዕንዎ። እዘን ሰለስተ እየን ክማልኣ ኣለወን ካንሰር እያ ክትብላ እታ ሕማም። እዚአን ኣብ ምንታይ ይወፅኣ እዩ እቲ ሕቶ። ናይ ኣሜሪካ ካንሰር ሶሳይቲ ፅሒፎሞ ከም ዘለዉ ኣብ 100፣ ኣብ 100 ቦታ ይወፃ ይብሉ። ካብኡ ገለ ክንጠቅስ፣ ኣብ ሓንጎል፣ ኣብ ዓይኒ፣ ኣብ ዝምዕጉርቲ፣ ኣብ ጡብ፣ ኣብ ጎረሮ፣ ኣብ ሻሕለለ፣ ኣብ ከስዐ፣ ኣብ ጸላም ከብዲ፣ ኣብ ቆርበት፣ ኣብ ኩሊት፣ ኣብ ዓጽሚ፣ ኣብ ፍሕኛ ወዘተ። ኣብ 100 ሳይትስ ወፅእ። ኣብ ጣፍያ፣ ኣብ ዓብይ መዓንጣ ይወፅእ እቲ ካንሰር ዝበሃል ኣብ ጡብ ማለት እዩ። ሕጂ ኣነ ብዛ መፅሓፍ ንኩሉ ዘይኮንኩስ ዝያዳ ትዕዝብቲ ናተይ፣ መፅናዕቲ እውን ኣይኮነን፣ ስታቲስቲክስ ኣይኮነን፣ ብትዕዝብቲ ናተይ ግን ናይ ጡብ ካንሰር ብዙሕ የርኢ ኣለኹ። ኣብ ዓድና። እወ፣ ናይ መዓንጣ፣ ናይ ዓብዪ መዓንጣ ካንሰር እውን ኣሎ። ናይ ፕሮስቴት ከዓ፣ ናይዛ ኣብ ፍሕኛ ለጊባ ትርከብ ፅክላ ፕሮስቴት ትበሃል፣ ናታ ብዙሕ ኣሎ። ትዕዝብቲ እዩ እምበር መፅናዕቲ ኣይኮነን። ኣይኮነን፣ እወ። ናቶም እየ ፅሒፈ ዘለኹ። ሕጂ ናቶም ዲቴይል ናቶም ኣሎ ማለት እዩ። ክጅምር ከላ ካንሰር ናይ መዓንጣ፣ ናይ ጡብ፣ ናይ ፕሮስቴት ኮነ በበይኑ ስለ ዘለዎ እቲ መልክዓት ግን ጀነራል ክትዛረብ እንከለኻ ግን 2 ሰንቲሜተር እንከላ ከተርክባ እንተኽኢልካ ኮንካ ጉድ ኤንድ ዌል። ክፈውስ ይኽእል። 2 ሰንቲሜተር። እዚኣ ግን እታ ፀገማ እንታይ እያ መስለካ? ምልክታት ናይ ሕማም ስለ ዘይተርእየካ ኣይትረኽባን ኢኻ። ዳርጋ ዝበዝሕ ኣይትረኽባን ኢኻ። ብድሕሪኡ ናብ ሰለስተ ከይዳ፣ ናብ ኣርባዕተ እንተኸይዳ፣ ናብ ሓሙሽተ እንተኸይዳ ኣሸጋሪ ትኾን። ካብቲ ከባቢ ኣይተልግስን እያ። ኣብ ጡብ እንተኾይና ሲ ኣብታ ጡብ ኣላ። ኣላ። እዋ። እዚኣ ኣብ ሰከንድ ዝኾነ ግን ካብታ ጡብ ጀሚራ ናብ ትሽቲ ዝገጻ ትዝርጋሕ እያ። እዋ። ኣብ ሳልሳይ ኣጸቢቑ ይዝርጋሕ። ኣብ ራብዓይ ግደፎ፣ ሙሉእ ኣካላትካ ወይ ናብ ሓንጎል፣ ኣብዚኣ እንተነራ፣ ወይ ናብ ጸላም ከብዲ፣ ወይ ናብ ካልእ ገለ ትኸይድ ማለት እዩ። ደረጃታት እዚ ማለት እዩ። ኣብዚ ደረጃታት እዚ እዋ። ሕጂ ጠንቁ እንታይ እዩ? ካንሰር እንታይ እዩ መበገሲ እንተልካኒ ፍሉጥ ኣይኮነን ክሳብ ሕጂ። እዚ መጠን መበገሲኡ። መበገሲ ሪስክ ፋክተርስ ግን ኣለዎ። ከምታ ዝበልና ሕጂ ግን። ሪስክ ፋክተርስ ግን ኣለዎ። ሪስክ ፋክተርስ ግን ኣለዎ። እሶም እንታይ እዮም ሕጂ ንኣብነት? ንሳቶም ንኣብነት ጨረርታ ኣለካ፣ ናይ ፀሓይ ዋላ ናይ ፀሓይ ኣልትራቫዮሌት፣ ጨረርታ። ናይ ፀሓይ ኣሎ። ከምዚ በዓል ኣስቤስቶስ ዝበሃል ኬሚካልስ ከ ኣለዉ። እዋ። ጋዝ ዋላ ፖሊሽን ክኸውን ይኽእል እዩ፣ ኬሚካል ካልኦት ክኾኑ ይኽእሉ እዮም። እዋ። እወ። መግቢ ንባዕሉ ዝተዓሸገ መግብታት ብፍላይ ብፍላይ። እዞም ዓይነት ዝተዓሸጉ መግብታት ብጣዕሚ ኣሸገርቲ እዮም ንሶም። እዋ። ካልእ ኦክሲዴሽን። ኦክሲዴሽን ባይ ዘ ወይ እንታይ ማለት እዩ ኦክሲዴሽን? ሕጂ እንታይ ገለ ሰባት ምምራት ክብሉ ሰሚዐዮም ኣለኹ። ምምራት ግን ውፅኢት እዩ እምበር ኦክሲዴሽን ኣይኮነን። ሓፂን ምሽ ትመርት እያ? እዋ። ሓፂን ንምንታይ እያ ትመርት መስለካ? ኣይረን እንድያ። ኣይረን ምስ ኦክሲጅን ምስ ተራኸበ ኦክሲዳይዝ እያ ትኸውን። እዋ። ትምርት እያ። ኣብ ኣካላት ወዲ ሰብ ግን? እወ፣ ሓዊ ምስ ኦክሲጅን ምስ ተራኸበ ይባራዕ እዩ። እዋ። ሞስኻ ኦክሲዴሽን እንዲዳ። ምብራህ ድዩ ሞስኻ? ምብራህ። ኣብ ኣካላትና ኸ ኦክሲጅን ንጥቀም ኢና። እዋ። ኦክሲጅን ምስ ገለ ማተርያል፣ ምስ ካልኦት፣ ወይ ምስ ፕሮቲን፣ ወይ ምስ ካልእ ምስ ተራኸበ፣ ኦክሲዴሽን ይፍጠር እዩ፣ ይቃጸል እዩ። ክቃጸል እንከሎ ሕጂ ካብኡ እንታይ ይወፅ መስለካ? ኤሌክትሮን ኣለዉ፣ ወይ ኤሌክትሮን ወይ ከዓ እዞም ሞለኩልስ ኣለዉ ዝወፁ። እሶም ነጢሮም ይወፁ ካብኡ፣ ባይ ፕሮዳክት ኮይኖም። ምስ ወፁ ሕጂ ስቴብል ኣይኮኑን፣ ኔጌቲቭ ቻርጅ ዘለዎም ጠጠው ኣይብሉን እዮም። ቀልጢፎም ናብ ዝረኸብዎ ክኣትዉ ኣለዎም። ሕጂ ምስ ወፁ ብብዝሒ እዮም ዝወፁ ከምኡ። ምክንያቱ ብብዝሒ ኢና ኦክሲጅን ነቃፅል። እዋ። ኣካላትና ግን ነዚ እንታይ ይገብሮ ይመስለካ? መከላኸሊ መካኒዝም ኣለዎ። እዋ። ከም ኩሉ ግን ይስዕሮ። ምስ ሰዓሮ ናብ ውሽጢ ዋህዮ ኣትዮም ነታ ዋህዮ ባህሪያ ልውጥዋ። ንኣብነት ከምታ ናይ ኣንቶ ዝበልናያ ናይ ምብዛሕ ባህሪያ ይቕይሮ። ዝነበረ ዲስኤብል ገብሮ እወ። እወ። ስቕ ኢላ ከም ትባዛሕ ገብርዋ። ተለዊጣ እንዳ፣ እታ ጂን ተለዊጣ እያ። ኣባላሽማ። ምስ ኣባላሽዋ ሕጂ ስቕ ኢላ ከም ትባዛሕ ገብርዋ። ናብ ካንሰር ተለዊጣ ኣላ ማለት እዩ። እወ። እዚ ከዓ ሓደ ካብቲ ጠንቂ ማለት እዩ። እዞም ከምዚ ዓይነታት እዮም። እቲ ጠንቂ ናይቲ ካንሰር። ጠንቂ ዘይኮነ ሪስክ ማለት እዩ። ሪስክ ፋክተር እወ፣ ማለት። ከምዚኦም ዓይነታት እዮም እቲ ከምፅዎ ዝኽእሉ እወ። ንካንሰር። ኦኬ፣ ክሕከም ይከኣል እዩ፣ ይሕክምዎ እዮም። እዚ እዋን እዚ ተራ ሕክምናታት ስለ ዘሎ፣ እወ። ኣብ ምንታይ እዩ ዝምርኮስ ግን? ኣብ ቀልጢፍካ ምልላይን ዘይምልላይን። ዘይምልላይን ጥራይ እዩ። ድሕሪ ፋሕ ኢሉ ኮይኑ ዘለካ ዕድል ከቢድ እዩ። እወ፣ እወ። ህንፋዕ እንተኢሉ ናብ ኩሉ ኦልሞስት ዘረባ ዜሮ። ገለ ሕጂ ይስማዕ እዩ። ኣብ ኩባ ፈውሲ ተረኺቡ ኣብ ገለ ገለ በሃል እዩ፣ ግን ከምኡ ስጋብ ሕጂ ዝተነጸረ ነገር የለን። ኣነ ብጣዕሚ ብዙሕ መጽናዕትታት ተኻይዱ፣ ነዊሕ ጉዕዞ ተጓዒዞም ከለ ከይዶም እዮም። ሕጂ እታ ኮር ኢሹ ዝበልኩኻ ግን ኣብታ ውሽጢ እታ ጂን ስለ ዝኾነት ንዓኣ ክልውጥ ዝኽእል ነገር ከዓ ክሳዕ ሕጂ ዝዓረይዎ ነገር ኣሎ። ንኣብነት ጂን ኤዲቲንግ ዝበሃል ገለ እዋ። ኣሎ፣ ምትዕራይ ገለ ግበር እንዲ። ጂን ሚዩቴሽን ዝበሃል ኣሎ፣ ካርቦን ኣብኡ ኣትዎ እሞ ንሳ ከም ትከላኸላ ገለ ኣሎ፣ ከምኡታት ኣሎ እንዲ። ግን ንዓኣ ክቐይር ዝኽእል፣ ነታ ጂን ከም ትጥዕ ዝገብር ወይ ነቲ ካንሰር ቀቲሉ ብምልኦም ኣዕንዩ ክሕቡ ዝኽእል መድሃኒት ወይ ማለት እዚ እዋ። ሓድሽ ነገር ዘሎ ኣይኮነን። ዘሎ መድሃኒታት ኣሎ፣ ኦፍ ኮርስ ኣሎ እንዲ ዝወሃብ መድሃኒታት። እዋ። ግን ሓድሽ መድሃኒት ተረኺቡ ኣሎ ዝበሃል ግን ኣነ እኳ ሰሚዐ ኣይፈልጥን እየ። እዚ ዘሎ መድሃኒታት ግን ኣሎ። እዋ። እንተ ደኣ ብኣግኡ ረኺብካዮ ኮንካስ፣ ገሊኡ ብኦፐሬሽን፣ ገሊኡ ብኬሞተራፒ፣ ብናይ ብኬሚካል መድሃኒት ማለት እዩ፣ እዋ። ብመርፍእ ወይ ብክኒና ጌርካ፣ እዋ። ወይ ከዓ ራዲየሽን፣ ወይ ከዓ ኮምቢኔሽን ናይ ኩሎም። እዋ። መጥባሕቲ፣ ራዲየሽን፣ እዚ ኬሞተራፒ ኬሞተራፒ። እንዳገበርካ እዋ። ይሓውዩ ገሊኦም፣ ገሊኦም ከዓ ይፃንሑ። ሰርቫይቫል ኦፍ 5 የርስ ዝበሃል ከዓ ኣሎ። ናይ 5 ዓመት 5 ዓመት ምጽናሕ። ገለ ዝጽንሑ። ሕጂ እንዳነውሐ ከማን ከይዱ እዩ። ኦኬ። ቶታል ዝሓውዩ እውን ኣሎ። ጽቡቅ። ዝሓውዩ እውን ኣሎ። እዋ። ሕጂ እቲ ሞር ካብ ቀደም ንላዕሊ ሎሚ ኣብ ዓድና ከምኡ ዓይነት ተርእዮታት ዝረአ ዘሎ ምኽንያት እንታይ ኢኻ ትብል? ብወገንካ ከም ርእይቶ ማለት እዩ። እዋ። ክኸውን ይኽእል ሕጂ እዩ። ሰለስተ ነገር ንርኢ ሕጂ። እንታይ መስለካ? ሕጂ ሳይንስ ክትዛረብ እንድሕር ኮንካ ኣረጋጊጽካ መጽናዕቲ ጌርካ ጭቡጥ ኢኻ ክትዛረብ ትኽእል እምበር ከምዚ ናይ ዕላል ቤላ በሎ ክትዛረብ ኣይትኽእልን ኢኻ። ኦኬ፣ ኣነ ከማኻ ይበዝሕ ዘሎ ኮይኑ ይስምዓኒ። እዋ። ክንደይ ሬት እዩ? ዓሚ ክንደይ ነይሩ? ቅድሚ ዓሚ ኸ ክንደይ ነይሩ? ቅድሚ 10 ዓመት ከ ክንደይ ነይሩ? ቅድሚ 50 ዓመት ከ ኤርትራ ክንደይ ነይሩ? ሕጂ ኸ ክንደይ ኣሎ ዝበሃል ግን የለን። መጽናዕቲ የለን። መጽናዕቲ የለን። ሪአ ይፈልጥን ኣነ ብካልእ ተጽዕኖ እውን ከላ ይመስለኒ። ግን ጀነራል ኦብዘርቬሽን ግን በዚሑ ዘሎ ኮይኑ ይስምዓካ። እንታይ ክኸውን ይኽእል እዩ ትሕቶ ሕጂ። ጠንቂ እንታይ ክኸውን ይኽእል? ኣነ ካብቲ ናይ ዓለማዊ ደረጃ ዝመፅእ ዘሎ ኣይመስለንን። ብዓለም ደረጃ በዝሕ ኣሎ። WHO ጸብጻብ ናይ WHO ከምኡ እዩ። ካንሰር ይዓቢ ኣሎ። ኧረ ክውስኽ እዮም ዝብልዎ። ናይ ካንሰር ጉዳይ ይዓቢ ምህላው ዘጠራጥር የብሉን። ንሕና እውን ካብ ዓለም ወፃኢ ስለ ዘይኮንና ምስኡ ተኣሳሰረ ክኸውን ይኽእል። ምክንያቱ ናትና ዝበዝሕ ምናልባት ክኸውን ይኽእል እቲ ኦርጋኒክ እቲ ንሕና ንበልዖ ምግቢ። ሕጂ ግን ገሊኡ ሞዲፋይ ዝኾነ ኣሎ። ንኣብነት ክነግረካ ድንሽ ብኳሊቲ ካርኔሽን እዩ ዝበሃል፣ ድንሽ ካርኔሽን እዩ ዝበሃል። ምቓረቱን ኳሊቲን ናቱ። ጣፍ መራጉዝ እዩ ዝበሃል ነይሩ። ስገም ሰንዓፈ እዩ ዝበሃል ነይሩ። ዋላ ክሳዕ ሕጂ ንኣኹም እዮም ኣድቨርታይዝ ዝገብርዎ። ኣራንሺ ዓላ እዩ ዝበሃል ነይሩ። ኣብ ሃገርና እዩ ዝብለካ ዘሎ። እዞም ኣለዉ ድዮም የለውን? እዚኦም ከም ህይወቶም ከም ቀደሞም ከም እቲ ልክዕ ዝበሃልዎ ኣለዉ ድዮም ኣለዉ ድዮም የለውን? ኣይዳወት። እቲ ድንሽ ከክንዚ ዝኾኑ መፂኡ ኣሎ። እዚ ጀነቲካሊ ሞዲፋይድ ዝኾነ ማለት እዩ። ክኸውን ይኽእል እዩ። ኦኬ። ሬሌቲቭሊ ክትሪኦ እንከለካ ኦርጋኒክ ናትና ሬሌቲቭ ተዛማዲ። ተዛማዲ ክትሪኦ እንከለካ ምስ ናይ ካልእ ሲ ፍሬሽ ዝኾነ ሓምሊ ኣሎ ናብቲ ሾ ኮሚደረ ከምኡ ቁሩብ ኣለዎ። ኣብቲ ኮሚደረ ዓይነት ኣለዎ። ገሊኡ ሞዲፋይድ እዩ፣ ገሊኡ ከዓ ናቹራል እዩ። ከምኡ ኣለዎ። ግን ምስ ናይ ኣውሮጳ ክትሪኦ እንከለካ ከምኡ እዩ። እንቋቑሖ ከምኡ እዩ። ሕጂ እሱ ኣለዎ። እዞም ዝብለካ ዘለኹ ግን ጸባ ንኣብነት ውሰድ። እንዳ ኒዶ በብዓይነት ዘሎ ናይ ዓዲ ዓረብ ይብሉኻ። እታ ኒዶ ጸባ ደይኮነት። እንታይ እያ ናይ ዓዲ ዓረብን ናይ ኣውሮጳን ናይ ገለን ትኸውን? እንታይ እዩ እቲ ከምኣ ዝገብራ ዘሎ? ነገር ገለ ኣለዋ ማለት እዩ። ገለ ኬሚካላስ ኣለዋ ማለት እዩ። እዚ ከዓ ንባዕሉ ጎዳኢ ክኸውን ይኽእል እዩ። ስለዚ እዚኦም ንባዕሎም ታራ ክህልዎም ይኽእል እዩ። ኣብቲ ካልኦ እዞም ኤሌክትሮኒክስ ዝበልናዮም ዋላ ካልእ ከታ ብዙሕ ነገራት እውን ክህሉ ስለ ዝኽእል ምስኡ ግምት። እዚ ኣብታ ምብዛሕን ዘይምብዛሕን ግን ሰለስተ ረቋሒታት ክትዛረብ ትኽእል ኢኻ። ሕክምና ስለ ዝማዕበለ እሞ ብኣጋ ይልለ ስለ ዘሎ ድዩ ሓደ? ወይስ ብልክዕ በዚሑ ኣሎ ድዩ? ወይስ ሕዋስ ናይ ሰለስተ ናይ ክልቲኦም ድዩ? ዝተፈልጠ ነገር የለን። ዝተፈልጠ ነገር የለን። ልክዕ እዩ። ካልእ በዚ ሕማም እዚ ሕጂ ሞር ክጥቃዕ ይኽእል እዩ ንብሎ ኣካል መን እዩ? ዶስ ንኩሉ ሰብ ብማዕረ ከጥቅዖ ዝኽእሎ ተኽእሎ ኣሎ? ኖ፣ እሱ ዋላ ሓንቲ ጥርጥር የብሉን። እቶም ናይ ምክልኻል ዓቕሞም ኣብ ምድኻም ዘለዉ ሰባት እዩ ዝያዳ ዘጥቅዕ። ምክንያቱ ካንሰር ሰል ዝበሃሉ ኩሉ ግዜ ኣብ ሰውነትና ኣለዉ እኮ። ኣሎ፣ ስርኩሌሽን ኣሎ እኮ ኩሉ ግዜ። ቆብ ኣብልዎም ግን እዞም ዋህዮታት ዓንቶ ዘልኩ ኣሎ፣ ኣብ ናትና ኣሎ፣ ኣሎ። ካንሰር ሰልስ ኣለባ ከለና። ግን ይኣርይዎም እቶም ኪለር ሰልስ ዝበሃሉ፣ እቶም ቀተልቲ ዋህዮታት ዝበሃሉ ናይ ኣካላትና፣ ንሶም ይኣርይዎም። ሮንዳ ኮይኖም ከምዚ ፖሊስ ኣብቲ ደም በቃ ይኣርይዎም፣ ይኣርይዎም፣ የለልይዎም፣ ይኣርይዎም። ከምኡ እንዳኣለልዮም ዘጥፍዎም እምበር፣ ሕጂ ንሶም ተዳኺሞም እንተኮይኖም ካንሰር ሰል ናይ ምዕባል ዕድል ኣሎ። ዘስ ኣሎ ጀነቲካል እውን ናይ ትወርሶ ጥራይ እውን ክህሉ ይኽእል። ጽቡቕ፣ ብጣዕሚ ጽቡቕ መብርሂ ኢኻ ትህበና ዘለኻ ኮሎኔል። ካልእ እዚ ባህላዊ ፍወሳ ናይ ካንሰር እውን ኣሎ፣ ከምዚ ከይልዓልና ክንሓልፍ ዘይንኽእል ማለት እዩ። ኣድማዕነቱ ከመይ እዩ? ኣብዚ ኢድካ ኣእቲኻ ምዝራብ ብጣዕሚ ኣሸጋሪ እዩ። ባህላዊ እንታይ ማለት እዩ? ሕጂ ኣነ ሓንቲ ግን ዘላ፣ በዚ መንደፈራ ድዮም በዚ ድባርዋሲ ንካንሰርስ ምንቁስ ኣቢላ ተጥፍኣ ሰበይቲ ኣላ ኢሎም። ኣነ ከዓ እቲ ዕምቆት ናይታ ካንሰር ኣበይ እዩ? እታ ጂን ዝበልናያ ስለ ዝኾነት ከመይ እያ ትምንቁሳ ዘላ እሞ ናበይ እዩ ዝኸይድ? ከመይ እዩ? ምናልባት እንታይ ክኾን ይኽእል? ኣብ ቀዳማይ ደረጃ፣ ኣብ ካልኣይ ደረጃ ከላ ከዓ ክኸውን ይኽእል። ከምኡ እንተኮይኑ እውን እኮ ሓያል ማለት እዩ። ከምኡ እንተኮይኑ እውን ሓያል ማለት እዩ። እኳ ደኣ እንታይ ይገብር መስለካ? ንኣብነት ዘይግቡእ ዝኾነ መጥባሕቲ እንተጌርካ፣ ግቡእ መጥባሕቲ ሓኻይም ዝገብርዎ ግቡእ መጥባሕቲ ተፀንዐ፣ ኦፍኮርስ ኣካል ሕክምና እዩ። ዘይግቡእ ዝኾነ መጥባሕቲ እንተገርካ ግን ካንሰር ሰልስ ከም ዝያዳ ከም ዝርግሑ ከዓ ትገብር፣ ከማን ትድምር ኣለኻ፣ ትቆራርፅ ዘለኻ፣ ሰሊኾም ከም ዝኸዱ ከዓ ትገብር ዘለኻ። እሱ እኳ ደኣ ብሓደ። ሕጂ እዛ ሰበይቲ ዝብለዋ ግን ተቑስሎ እሞ ይመስለኒ ገለገለ ደሓር። ሕጂ እንታይ ክኾን ይኽእል መስለካ? እታ ካንሰር ትበሃል ሲ ክትቋፃፀሮ ብዘይትኽእል፣ ምቁፅፃር ኣብ ዘይብሉ ምብፃሕ ዋህዮታት ምሽልና። እዋ። ሕጂ እንታይ ቲሞር ከዓ በሃል ካልእ ኣዘራርባ ዘይተጓዳእቲ ኣለዉ። እቲ ምዕባይ፣ እቲ ምብዛሕ ስኢሉ ይባዛሕ እዩ። ይባዛሕ እዩ። እተን ክልተ ረቋሒታት ግን ዘይብሎም፣ ንጥቕኦም ዘሎ ዘየጥቅዑ፣ ኢነርጂ ብዙሕ ዘይህሉ ዘይህሉ ይኾኑ። እዚ እንታይ ይበሃል? እዚ ቢናይን ይብሎ፣ ሕያዋይ ዘይጓዳእ ማለት እዩ። እዚኣ መካኒካል እያ ፀገም ክትገረልካ ትኽእል። ኣብዚኣ እንድሕር ወፂኣ እንተኮይና ሲ ትዓቢ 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 እሞ ነቶም ሰራውር ደም ወይ ነታ ነርቭ ብኡ ትሓልፍ እያ፣ ትረግፀን ትፀቕጠለይ እምበር ካልእ ትገብሮ ነገር የብላን። ስለዚ እዚኣ ጀፊዕካ ድዩ ጠኒሕካ ከተውፅኣ ትኽእል እያ። ስለዚ ሓውያ ሓውያ ክትብል ትኽእል ትኾን እዛ ሰበይቲ። ግን ቲመር ኣይኮነ፣ ካንሰር ኣይኮነትን። ሕበጥ ስለ ዝረኣኻ ካንሰር ማለት ኣይኮነን ኩሉ እኮ። ገሊኡ ኣሎ ኖርማል ሕበጥ ዋላ ሓንቲ ዘይገብር። ፅቡቅ። ክትኮን ትኽእል እያ። ኣብ ክሳዶም ኣብዚ ክንዲ ዝሓበጠ ሪኢኹም ኣይትፈልጡን። እሱ እኮ ካንሰር ኣይኮነን። ካንሰር እሞ ክሳዕ ክንድኡ የፅንሓካኒ። ፅቡቅ። ብዝኾነ ኮነሬል ብጣዕሚ ኢና ነመስግን፣ ማለት ስፍሕ ዝበለ መብርሂ እውን ትህበና ስለ ዘለኻ። ግን ሕቶታትና እውን ክቕፅል እዩ። ፅቡቅ ግዜ ነሕልፍ ንብሉ ተስፋ ይገብር። ከመይ ኣለኻ? ደሓን ዶ ኣለኻ? ፅቡቅ ዶ ኣለኻ? ደሓን፣ ኖ ፕሮብለም። ፅቡቅ ኣለኻ? ፅቡቅ። ክቡራት ተኸታተልቲ ነዚ መደብ እዚ እንዳረኣኹም ኮመንት ምፅሓፍ ኣይትሕመቑ ኢኹም። ሼር፣ ሳብስክራይብ ከዓ ኣይትሕመቑ። ምክንያቱ እዛ ቻነል እዚኣ ሓዳሽ እያ። ኣብ ምብርታዕ ናይዛ ቻነል ከዓ እጃምና ክነበርክት በዚ ኣጋጣሚ እዚ ንላቦ። ዕላልና ምስ ኮነሬል ግን ቀፃሊ እዩ ዘሎ። ክቡራት ተኸታተልቲ፣ መደብና ቀጻሊ እዩ ዘሎ። እዛ መጽሓፍ ተሓቲማ ክትዝርጋሕ ስለ ዝኾነት፣ ተዘርጊሓ እውን ክነንብባ ስለ ዘለና ኢና ሞር ዕሙቕ ዝበለ ሓበሬታ ዘይንኸይድ ዘለና፣ ክተንብብዋ ከዓ ስለ ዘለኩም ማለት እዩ። ካብዚ ቀጺሉ ኣብ መጽሓፍካ ከዓ ብዛዕባ ኣልኮላዊ መስተ ጽሒፍካ ኣለኻ። ኣልኮላዊ መስተ ኣብ ብዙሓት ሰባት ዝተፈላለዩ ርድኢታት ኢኻ ትሰምዕ። ካባይ ጀሚርካ ገሊኡ ጥቕሚ ከም ዘለዎ ይጠቅስ፣ ገሊኡ ጥቕሚ ከም ዘይብሉ ይጠቅስ። ብሓፈሻ ኣልኮላዊ መስተ ኣብ ጥዕና ወዲ ሰብ ወይ ድማ ኣብቲ ናይ ምስታ መጽሓፍ ከተኣሲሩ ዝኸይድ ላይፍ ስታይል ናትና ብኸመይ ኣገባብ ኢና ክንጥቀመሉ ዘለና ወይ ከመይ ክኸውን ዘሎ ኣልኮላዊ መስተ? ኣልኮላዊ መስተ ሕጂ እንታይ እዩ መስለካ? ከምዚ ኣልኮል ሲ ኣብ ኣካል ኣብ ደገ ማለት ኣብ ኬሚካል ኣብ ኢንዱስትሪ ኣብ ገለ ብዙሓት ኣልኮል እዮም ዘለዉ። እቲ ንሕና ንህልኾ ንሰትየሎ ግን ኢታኖል እዩ ዝበሃል። እቲ ንሕና ንጥቀመሉ። እዚ ኣልኮል እንታይ እዩ ዝመስል? ሕብሪ የብሉን፣ ክማይ ዝመስል። ሕጂ ኣልኮል ክንብል ከለናስ ብዛዕባ ኣረቂ ንዛረብ ኣለና ማለት ድዩ? ወይ ኣረቂ ንኣብነት ከም ኣብነት ክንወስዶ ንኽእል ዶ? ሕጂ እንታይ ኢና ንብል ዘለና ግን መስለካ? ኣልኮል ማይን ኣልኮልን እዩ ኣረቂ። ሕጂ እተን ማይ፣ እተን ኣልኮል ጥራሕ ኢና ንዛረብ ዘለና እኮ። እተን ኣልኮል። እተን ማይ ግደፈን እንዶ። ንሰን ወፃኢ እየን። እተን ኣልኮል ክንዛረብ ከለና ማይን ኣልኮልን ሕወስ እዩ። ግን ኣልኮል ክንብል ከለና ኢታኖል እዩ እቲ መበገሲ። ካልኦት ኣልኮል ኣለዉ፣ ፔይዘን እዮም ንሶም። ሕጂ ገሊኦም እንታይ ይገብሩ መስለካ? ኣብዚ እንዳ መለቲ ድዮም ኣብ ገለ እቲ ሕብሪ ስለ ዘይብሉ እቲ ኣልኮል ዳይ ይገብርሉ እዮም። እታን ሰባት ከይሰትይዎ። ምሽ ሰማያዊ ብሉ ገለ ሪኢኹም ኣለኹም? እዋ፣ እሱ ናይ ቁስሊ ኣልኮል ተጋጊኻ ከይሰትይዎ። እዋ፣ ብኸምኡ ሕብሪ ግበረሉ። እምበር ኣልኮል እዮም ንሶም። እዚ ንቁስሊ ትሕክመሉ እውን እኮ ኣልኮል እዩ። ግን ኢታኖል ኣይኮነን ንሱ። ኦኬ፣ ሕጂ ኣልኮል ታሪክ መዓስ እዩ ጀሚሩ እዩ እቲ ሕቶ። ኣብ ቻይና ቅድሚ 10,000 ዓመት ገለ ነይሩ ይብልዎ። ኣብቲ ነቢት ገለ ኣውሮጳ ነይሩ ገለ ይኹን እታ ታሪክ ኣለዎ ናይ ቀደም። ንምንታይ እዩ ዝስተ ነይሩ? ከምዚ ሓጎስ ደስ ክንብለካ። ሓደ ምስ ግዜ ግን እንዳማዕበለ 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 ከይዱ ብዙሕ ፕሮሰስ ተሓሊፍዎ ማለት እዩ። ክሳብ ኣብ መጽሓፍ ቅዱስ ከይተረፈ ብዛዕባ ኣልኮል ይዛረብ እዩ። ነቢት ሰትዮም ተፈሲሆም ገለ ይብል እዩ መጽሓፍ ቅዱስ ግን። እወ፣ ሕጂ እቲ ነዊሕ ታሪክ ዘለዎ ንምዝራብ እዩ። ንምንታይ እዩ ዝስተ ኣልኮል? ክንደይ እዩ ክስተ ዘለዎ እዩ እቲ ሕቶ። እቲ ኣልኮል እንታይ ከ ጉድኣት ኣለዎ? እዩ ዝሕቶ። ኣልኮል ሕጂ እቶም ኣልኮል ሰተይቲ ዝበሃሉ ሰለስተ እዮም ዝምቀሉ። ናይ መዘናግዒ ተባሂሉ ኣብ ውራይ፣ ኣብ መርዓ፣ ኣብ ጥምቀት ሰትዮም ኣለዉ። ውሱናት ዓቐናት እዮም እዚኦም። እቶም ሰትዮም ከም መስተ ከዓ ብዙሕ ዝስተ ኣይኮነን። እዚኦም ብሓንሳእ ናይ ካብ ጌት ቱገዘር ናይ ምዃን መዕለሊ መዘናግዒ እግረ መንገዶም እውን ናይ ዩፎርያ ገለ ቁሩብ ፈጥሩልካ እዮም። ናይ ከምኡ ዕላማ ኣለዎም። እቶም ካልኣይ ዝበሃሉ ናይ መዘናግዒ ናይ ገለ ቦታታት ጥራሕ ዘይኮነ ኮነ ኢሎም ብመደብ ዝሰትዩ እዮም። ዳርጋ መዓልታዊ ሲ ምሸት ምሸት ሲ ከይሰትዩስ ሰለስተ ኣርባዕተ ቢራ ድዩ ክልተ ድዩ ሓሙሽተ ድዩ ከይጠዓሙ እውን ገዝኦም ዘይኣትዉ እዮም። እዞም ዓይነት ሰተይቲ እዚኦም። እቶም ሳልሳይ ዝበሃሉ ኣፀገምቲ ሰተይቲ እዮም። ተሪብል ድሪንከርስ እዮም ዝበሃሉ። ኣፀገምቲ ሰተይቲ። ፕሮብለማቲክ ብሎም ከምኡ ተሪብል ብሎም ከምኡ ዓይነታት ሰተይቲ እዮም እዚኦም። እዚኦም ናብ ኣዲክሽን ገፆም ዝኸዱ እዮም ማለት እዩ። ከምኡ ሕጂ ምስ ኣካላትና ምስ ኣተኻዮ እንታይ እዩ ዝገብር፣ ከመይ እዩ ዝኸውን እዩ ትሕቶ። ኣልኮል ምስ ሰተኻዮ ትኽ ኢሉ ኣብ ውሽጢ ኣብ ሰከንድስ ይገርመካ። ኣብ ሰከንድስ እዩ ናብ ሓንጎል ዝኸይድ። ፋስት እዩ ኦብዘርቬሽን ናቱ። ምስ ሰተኻዮ ብስቶማክ ገይሩ ናብ ጸላም ከብዲ ዝኸይድ፣ ብጸላም ከብዲ ገይሩ ናብ ደም ኣትዩ፣ ናብ ደም ገይሩ ናብ ሓንጎል። ሓንጎል ከዓ ገርመካ ንብዙሓት ነገራት ይከላኸል እዩ። ስቕ ኢሉ ኣይእቱን እዩ። በሬር ኣለዎ፣ መከላኸሊ ኣለዎ። መጸኒ ኢሉ ኣይእቱን እዩ። ኣለዎ፣ ጋርድ ኣለዎ። ንኣልኮል ግን የእቱ ይሕልፈ። ንኣልኮልን ንትምባኾን ይሕልፎም። ሽጋራ ይሕልፎም እዩ ንዖም። ይሕልፎም ኣብ ውሽጢ ዕግርግር ክፈጥረልካ እዮም ማለት እዩ። ኦኬ፣ ሕጂ ምስ ሰተኻዮ እቲ ኣልኮል ናብ ጸላም ከብዲ ኸይድ፣ ጸላም ከብዲ ስታይ ትገብሮ እያ፣ ተዳቕቆ እያ። ገሊኡ እያ ትሕልፎ እምበር ንገሊኡ ተዳቕቆ እያ። መዳቐቒ ዝኾነ ሓደ ኤንዛይም ኣለዋ፣ ተዳቕቆ እያ ንዖም ነቲ ነቲ መስተ። ነቲ መስተ። ሕጂ ምስ ኣዳቐቐቶ ተውሕደልካ ኣላ ማለት እያ። ንክተውሕደልካ እያ ተዳቐቆ ደላ እሳ ማለት እዩ። ተዳህተልካ፣ ዲግሬድድ ትገብሮ ወይ ዲቶክሲፊኬሽን ይበሃል። ንዑሲ ተዳቐልካ። ከም ዘይጎድኣካ እውን ዲቶክሲፊኬሽን እዩ፣ ከምኡ ትገብረልካ። ሕጂ ኣብኡ እቲ ናይ ምስካርን ዘይምስካርን ዝበሃል ኣብኡ ሕጂ ዝፈላለ። ናይ ገሊኦም እቲ ዲቶክሲፊኬሽን ሃይ ይኸውን፣ ናይ ገሊኦም ከዓ ሎው ክኸውን እሞ ኣብኡ ከዓ ተፃዋርነት ገለ ምስኡ ግን እንታይ ኣሎ ከዓ ናይ ምዝውታር ዘይምዝውታር እውን ኣሎ እንዲ ወይት ኣሎ። ኣብ ደቂ ተባዕትዮን ደቂ ኣንስትዮን እውን ማዕረ ኣይኮኑን። እቲ ሚዛን ንዕኦም እቲ ሓደ ስተት ኣስቲኻዮም ሲ እታ ጓል ኣንስተይቲ ዝያዳ ወይ ሰብ ከምኡታት ኣለዎ። ሕጂ ሰቲኻ እንታይ እዩ ዝገብር እዩ ትሕቶ። ስታንዳርድ ኣለዎ፣ ናይ ዓለም ስታንዳርድ ዘውፅዎ ነናይ ሃገራት ኣለዎ። መብዛሕትኡ እንተሪኢኻ ይኮንካ እቲ መስተታት ቢራ 5 ካብ ሚእቲ ዘለዎ። እዚ ኣብቲ ጥርሙዝ ትሪኦ ኢኻ። ናይ እንዳ መለቲ ከምኡ 5 ካብ ሚእቲ ኣሎ። ናይ ብዙሓት ዓድታት እውን ከምኡ እዩ። እቲ መስተይ ሳይዝ ድማ ኣብ ገሊኡ 350፣ ኣብ ገሊኡ ከዓ ክሳዕ 400፣ 500 ዝበፅሕ ከዓ ኣሎ። ናይ እስራኤል ንኣብነት ዓብዪ እዮም ዘለዉ። ግን ስታንዳርድ ግን ካብ 300 ክሳዕ 350 እያ። እታ እዚኣ ማለት እያ። እዋ፣ ሓንቲ ቢኬር ትኸውን። እዋ፣ ከምኣ ማለት እያ። ኣይ ቲንክ እዚኣ 300 እያ መስለኒ። እዚአን ክስተት ኣለካ። ሕጂ ክንደይ እንተሰትኻ እቲ ኣሸጋሪ ዝኾን? ነዚ ደቂቕ መፅናዕቲ ዝገበረት ፓማላ ትበሃል፣ ዶክተር ካማላ ትበሃል ኣሜሪካዊት እያ። ኣነ ናተይ ሪፈረንስ ከማን መፅሓፍ ናታ እዩ፣ ካብኣ ዝወሰድክዎ እዩ። እሳ እንታይ እያ ትብል? 80 ግራም ኣልኮል እንተሰትኻ ጉድኣት ክምፃልካ ይኽእል እያ ትብል። 80 ግራም ከዓ ክንደይ እያ ትብሎ ንሳ? ሽዱሽተ ቢራ። እዋ፣ ሓሙሽተ ሽዱሽተ ቢራ ክኸውን ኣሎ። ገፁ እቲ ገፁ እዩ ክመፅእ ዝኽእል። ነዞም ትራፊክ ሓቲተዮም ነይረ፣ ክንደይ ኢኹም ትሕዙ? ኣብ ኤርትራ ብክንደይ እዩ ሰኺሩ ትብልዎ ወይ ክዝውር ዘይብሉ? ብ50 እዮም። ከምኡ እዮም ዝገብሩ? ከምኡ እዮም ዝገብሩ። እወ። 30 እባ ዝበሉ መሲልኒ። 50። 50 እንድሕር ኮይና ክልተ ቢራ እያ እሞ። እወ፣ ክልተ ወይ ሰለስተ ቢራ። ኣብቲ ትምህርቲ ትመሃሮ እውን እሱ እዩ። ክልተ ቢራ። ክልተ ቢራ፣ እወ። ክልተ ቢራ። ብናይ ሄልዝ፣ ናይ WHO፣ ናይ ወርልድ ሄልዝ ኦርጋናይዜሽን መዐቀኒ ክልተ ቢራ እየን። ክልተ ቢራ እየን። እወ፣ 50 እንተኾይና ማለት እየ። ከመይ እያ ትመፀልካ? ሕጂ እዚአን ናተን ፍሪኮንሲ ከ ክንደይ ኢኻ እሞ? ስታንዳርድ ሲ ክንዲ ተሰትኻ ደሓን እዩ። ገለ ክትብል ኣይትኽእልን ኢኻ። እቲ መስተ ኩሉ ግዜ ቶክሲክ ምዃኑ ኣብ ኣእምሮኻ ከተእትዎ ኣለካ። ቶክሲክ ተዘይሰትኻ ይሓይሽ። ደሓን ሓደ ቢራ፣ ክልተ ቢራ ደሓን እየን፣ ሰለስተ ቢራ ገለ ደሓን እየን፣ ገለ እንድዩ። የሰራይ ደሓን ክስተ ከኣል ኸውን፣ ግን ኣነ ናተይ ኣድቫይስ ግን ተዘይሰትኻ ይሓይሽ በሃላይ እየ። መስተስ መስተስ ተዘይሰተኻ እዩ ድሓይሽ። ተዘይሰተኻ ይሓይሽ። ዝህቦ ጥቕሚ ስለ ዘይብሉ። ከምዚ ዓይነታት ይሓይሽ በሃላይ እየ። ብዝኾነ ግን ስታንዳርድ ትኾንካ ግን ከም ዝብለካ ዘለኹ እዩ። እቲ ሕጂ ካልኣይ ገሊኦም ናይ ዊክኤንድ ዝሰትዩ ኣለዉ። ስቕ ኢሎም ጸኒሖም። ዊክኤንድ ግን ኣዋህሊልካ ጸኒሕካ 10 ቢራ ሰቲኻ ኣለኻ ትኾንካ ግን ትርጉም የብሉን። እንታይ እሞ፣ እቲ ቶክሲክ ክመጽእ እዩ፣ እቲ ሽግር ክመጽእ እዩ። 10 ቢራ ዊክኤንድ፣ 10 ዊክኤንድ እንዳበልካ ሰቲ ኣለኻ ትኾንካ ጉድኣት ክመጸካ ኣይተርፈካን እዩ። እዋ። ኦፍኮርስ እቲ ጉድኣት ዝገርመካ እታ ጸላም ከብዲ ካብ ኣካላትና ዘሎ ብጣዕሚ እያ ትከላኸል። ሓያል ሬዚስተንት እያ፣ ነዊሕ እያ ትከላኸል። መብዛሕትኡ ግዜ 25 ዓመት ካብ 10 ዓመት ንላዕሊ ዝሰትዩ እዮም እቶም ናይ ጸላም ከብዲ ፕሮብለም ክፈጥሩ ዝኽእሉ። እዎ እሞ ከዓ ብብዝሒ ፍሪኮንሲ ጥራሕ ዘይኮነ እቲ ዓቐን ዝሰትይዎ እውን ማለት እዩ። እዋ። ሕጂ ኣብቲ ትሰትዮ ዘላ ኣልኮል ዲፐንድ ገብር። ናተይ መጽናዕቲ ሓንቲ ናይ ስዋ መጽናዕቲ ጌርና ነርና። እዛ ስዋ ሕጂ ቆልዑ ነይረን ካብዚ ናይ ሓመልማሎ ቤት ትምህርቲ ተምሃሮ። ፋይናል ፔፐር ዘዳለዋ እሞ ሓግዘኒ ኢለን መፅአናኒ ነይረን። እንታይ ቶፒክ ተፀሓፍና ሕጂ ስዋ ኢለን ኣነ ሕጂ። ስዋ ፅሒፈን። ፅቡቕ ስኮር ገይረን ከማን። ፅቡቕ። ሓንቲ ጓል ኣባልና እያ። ሕጂ ንሰን ዝዓቀናኦ 1.7። ኣልኮል። እወ። 1.7 ግን ብመለሊኽካ ዝሰትዮ። 1.7 ኣብ ሓደ መለሊኽ ትማስረ እዩ እቲ ብዝሒ። ሓንቲ ኣረቂ ከዓ ወይ እዞም ዲስትልድ ዝበሃሉ ኣልኮል፣ ክልተ ዓይነት ዝስራሕ ኣልኮል፣ ሓደ ፈርመንቴሽን ብሓፈሻ ብግሮስ ዝስራሕ ከም ቢራ፣ ስዋ፣ ሜስ፣ ነቢት፣ እዚኦም ብቡቕሊ ገለ ዓይነት ዝስርሑ እዮም። እቲኦም ዲስትልድ ዝበሃሉ ግን ገና እቲ ኣልኮል ኣፅሪኻ ድሓር ፐርሰንቴጅ ኣእቲኻ ገለ እዮም። ሕጂ ዩዥዋል ስታንዳርድ ግን 40 ፐርሰንት እዩ። መብዛሕትኦም 40 ፐርሰንት እዮም። ሕጂ እዚ 40 ፐርሰንት እቲ መለክዒ ከዓ ክንደይ? 25 ክሳዕ 30 እያ እታ መለክዒት፣ እታ መስተይት። ሰለስተ ከምኣ ምስታይን ክልተ ዋንጫ ስዋ እንተሰቲኻን ዳርጋ ማዕረ እዩ ዝመፅእ። ወይ ሰለስተ ቢራ እንተሰቲኻን ማዕረ እዩ ዝመፅእ። ዓቂነዮ እንድየ እዚ። ሓንቲ ጥርሙዝ፣ ሓንቲ መለክያ ሰቲኻን ሰለስተ ዋንጫ ሰቲኻን ሓደ ዓይነት። ኖ፣ ኖ። ሓንቲ ዋንጫ እምበር። ሓንቲ ዋንጫ። ያስ ሓንቲ ዋንጫ። ምክንያቱ እቲ ማስ ኮለብቲ 750 እያ ሓንቲ መለሊኽ። ሚሊ ሊትር እያ። ብዙሕ እዩ ብጣዕሚ። እወ፣ ሕጂ 750 ሲ ኣብ 100 ሓደን ፈረቓን እንተወሲድካ ኮንካ ብዙሕ ይኸውን። ናይቲኣ ግን እተን ቮሊዩም ውሑዳት ስለ ዝኾና ውሑዳት እየን፣ ግን እቲ ኮንሰንትሬሽን ናይ ኣልኮል ሃይ እዩ። እታ ሳይዝ ግን ውሕድቲ ስለ ዝኾነት ኣብ መወዳእቱ ማዕረ እዩ ዝመፅእ። 12 ሚሊግራም ኣቢሉ ዝመፅእ ኩሉ። ናይ ሜስ ኣብዚ ዓዲ ኣይተዓቀነን። ኣብ ኣዲስ ኣበባ ዩኒቨርሲቲ ዝተገበረ መፅናዕቲ ከም ዝረኣኽዎ ግን ናይ ስዋ ናይ ሜስን ንሶም ነይሮም። ሓደ በቀለ ደ ገለ ዝበሃል ኣብቲ መፅሓፈይ እኳ ተፃሒፉ ኣሎ ሪፈረንስ ናቱ። ቴሲስ ናቱ ናይ ማስተርስ ዘፅንዑ እዩ። ሓንቲ ሰበይቲ ተመሳሳሊት ከምኡ ዘፅንዐት ነይራ። ሕጂ ስዋ ካብ 1.7 ከምዛ ናይዛ ዓድና ክሳዕ 2.5 ከይዱ ኢሉ። ሕፍሰት ናይቲ ስዋ ገለ ሜስ ክሳዕ ካብ 7 ክሳብ 12 ገፁ እዩ ዝኸይድ። ሜስ እወ ይፈላለ እዩ። ሜስ ርጉም እዩ። ኣልኮል ኣለዎ። ከምዚ ዓይነት ዳርጋ ናብ ነቢት ይቀራረብ እዩ ሜስ። ነቢት 17 ቢሉ ይበፅሕ እዩ። ፐርሰንቴጅ ማለት። ሕጂ እዚኦም እቶም ዓቐን ሰትዮም ሕጂ ኣገደስቲ እዮም። ክልተ ነገር እያ ዘላ። ሓንቲ ፍሪኮንሲ፣ መዓልቲ መዓልቲ ዲኻ ትሰቲ ወይስ ኣብ ሰሙን ሓደ ወይ ገለ። ካልኣይቲ ቮሊዩም። ክንደይ ኢኻ ክትሰቲ? ክንደይ ዝኣክል? ሳልሳይ ኳሊቲ ናይቲ ናይቲ መስተ። ካልእ ወሳኒ ነገር እዩ ዝሃልዋ። እዚአን እተን ኣገደስቲ ዘለዋ ጉዳየን ማለት እዩ። መወዳእታ መስተ እንታይ እዩ ዝገብረካ? ኣብ ኣዲክሽን ኢኻ ትኣቱ። ኣብ ኣዲክሽን እንድሕር ኣቲኻ ኮንካ ንክትመልሶ ብጣዕሚ ኣሰጋሪ እዩ። ኣዲክሽን ዝኣተወ ሰብ መጀመርያ ማልኒትሪሽን ዘጥቅዖ ናይ ምግቢ ቫይታሚንስ ኣይወስድን እዩ። ብፍላይ ቫይታሚን B12 ዝበሃል ኣይወስድን። ንምንታይ እዩ? ሓደ ግዜ ኩሉ እቲ ኣፐታይት ናቶም ዊክ እዩ። መርከብ ብመስተ ካልኣይ ኢነርጂ ይረኽቡ እዮም ካብኡ። ካለሪ ኣለዎ። ንሱ ኒትሪሽን የብሉን። ካለሪ ጥራይ ኣለዎ። ካለሪ ግን ኣለዎ። እቲ ካለሪ ከዓ የንቀሳቐሶም እዩ። ስለዚ ምግቢ ኣይበልዑን። ኣይበልዑን እዮም። ኣይበልዑን እዮም። እዚ እንዳጓሓሩ እንዳሞቱ እንዳሞቱ እዮም ዝኸዱ። ኣብ ነዊሕ እዋን ኣብ መወዳእታ ስብሒ ናይ ጸላም ከብዲ ይገብሩ። እታ ጸላም ከብዲ ትሰብሕ፣ ስብሒ ተዋህልል። እሱ ቀስ እንዳበለ ናብ በሰላታት ይቕየር። ትኳዕ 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 ትገብር። እሱ ናብ መወዳእታ ወይ ናብ ምልኦ ማይ ወይ ከዓ ካንሰር ይኸውን። ናብ ካንሰር ይውለጥ ኢሪቨርሲብል ክትመልሶ ኣይትኽእልን። ኣብኣ ተበፂሕካ ኣኺሉካ ናይ ወርሓት ናይ ገለ ግዳይ ዘለካ ሞት እዩ። ምናልባት ኣብ ሓንቲ ክፋል ጥራሕ እንድሕር ኮይና እታ ከምኣ ዘላ ቆሪፅካ ንዓ ኣልጊስካ ይሕክምዋ እዮም፣ ይቆርፅዋ ንዓ። እታ ጸላም ከብዲ ከዓ እንታይ ጽቡቕ ኣለዋ መስለካ? እንተቆሪፅካያ ሲ ዋላ ሓንቲ ርዕቲ ትረፍ ከምታ ዝነበረታ ትኾን። ኣብ ሰሙናት እያ ነዊሕ ኣይትወስድን። ናብታ ነበረታ ትምለስ። ትበቁል ትዕረ። ተቆሪፅካ። እዚ ከምኡ ዕድል ኣለካ። ተርኪብካ ብዙሕ እዋን ግን ኣብ ሓደ ቦታ ብመስተ እንተቢላ ኮይና ዳርጋ ዩኒፎርምሊ ዳርጋ ንኩሉ ዝሽፍን ጉድኣት ስለ ዝመፅእ ብመስተ ዝመፅእ ብምልእታ ከተልግሳ እንተዘይኮንካ ቆሪፅካ ትኾን ኣይኮን። ብምልእታ ኣልጊስካ ክትቀይራ ትኽእል ኢኻ። ጸላም ከብዲ ክትቀይር ትኽእል ኢኻ። ካልእ መንገዲ ግን ዘለካ ኣይኮንካን። ሕጂ እቲ ኣልኮል ሓንቲ እንታይ ጠቒስካ ነርካ ጠቕሚ ኣለዎ ይብሉ ገሊኦም። ይብሉ እዮም ጓል ሓኻይም ይብሉ እዮም ከምኡ። ኣነ ዝፀሓፉ ኣብ እዞም ብለካ ናይ ኣሜሪካ ነቢት ኣብ መዓልቲ ክልተ ብርጭቆ ምስታይ ጠቓሚ ኣንቲኦክሲዳንት ይብልዎ። ከምቲ ኣንቶ ዘልኳ ይብልዎ እዮም። ገሊኦም ከዓ እንተዘይሰተኻ ሓይሽ። ንዓና ከም ሕብረተሰብና ግን እዚ ካብዚ እዚ እንታይ ኢኻ ትብሎ ናይ ሶሻል መዳይ ገዲፍካ እሱ ፅቡቕ እዩ፣ መዘናግዒ ገለ እዩ። እዚ ስራሕ ኢልካ ግን ንቁጠባኻን ንጥዕናኻን ንገለን ጎዳእቲ እንተዘይኮነ እንተዘይተሰትየ ይሓይሽ በሃላይ ኣነ። እወ ፅቡቕ እዩ እዚ ዝበልካዮ። ብዙሓት ኣነ ዝፈልጦም ሰባት እውን ኣለዉ ኣብ ናተይ ዕድመ ዘለዉ ከይተረፉ ኣልኮሊዛተ ዝኾኑ ሰባት። ሕጂ ካብዚ ግን ሓራ ዝኾነሉ ምክንያት ዋላ ሓንቲ የለን። ኦሮማይ ንክትምለስ ኣብኡ ተበፂሕካ ኣሎ ባ ሪሃቢሊቴሽን ሰንተር ኣባና የለን እዛ ዓዲ። ኣብ ካልኦት ዊዝድሮዋል፣ ኣልኮል ዊዝድሮዋል ወይ ከዓ ካብ ኣልኮል ምህዳም ኣሎ። ሕጂ ኣይዞሌት ትገብርዎም ሓደ ቦታ መዘናግዒ ህብዎም፣ ምግቢ ህብዎም፣ ካልእ እቲ ትሪትመንት ገብርሎም። እዚ ገሊኦም ምለሱ እዮም መልሶም። ኣብዚ እሱ ግን ሓያል ፃዕሪ ዘድልዮ እዩ። ኣብዚ ዓድና ግን ከምኡ ትካል የለን። ኣነ ሶፋር ኣነ ክሳብ ዝፈለጥኮ ሲ ከምኡ ናይ ከምኡ ሪሃቢሊቴሽን ሰንተር ናይ ኣልኮሊዛቶ ሲ ዘሎ ኣይመስለንን። ጌጋ ክላለ እምበር። ኣይ ቲንክ ኣነ ወደ ሕቶታተይ ኮነሬል እንድሕር ክገልፆ ኣለኒ ወይ ኣብዚ ክትንክፎ ኣለኒ ኢልካ ኣነ ዘይጠቐስክዎ ነገር ኣስፊሕካ ክትገልፆ ዝደለኻ ነገር እንተ ደኣ ነይሩ ዕድል ክህበካ ቅድሚ መዕፀዊ ምግባርና። ኣነ እንታይ ይብል መስለካ፣ እዚ ናይ ሕማማት ናይ ኮለስትሮል፣ ናይ ኣልኮል፣ ናይ ካንሰር፣ ናይ ገለ እዚ ምስ ኣካላት ወዲ ሰብ ወይ ምስ ከባቢኻ ወይ ኣውት ኦፍ ኮንትሮል ክኾነካ ክእል እዩ። እዚ ስለ ዘሎ ምናልባት ክትገብሮ ትኽእል ናይ ምክልኻል ዓቕምኻ እውን ሊሚትድ ወይ ውሱን ክኸውን ይኽእል እዩ። ኣብዚ ናይ ስትረስ ጉዳይ ግን ዝበዝሐ ሳብጀክቲቭ ጉዳይ እዩ። ባዕልኻ ኢኻ ከተመሓሽን ወይ ክትውግዶን ትኽእል ባዕልኻ። ምክንያቱ ኣብ ኣእምሮ እዩ ዘሎ እቲ ጉዳይ። ኣብ ኣእምሮ ስለ ዝኾነ እቲ ጉዳይ ኣእምሮኻ ኣመዓራሪ እዩ። ኣላይመንትስ ናይ ኣእምሮ ናይ ኣተሓሳስባ እንተጌርካ ኮንካ ክተብሎ ትኽእል ኢኻ። እዚ ከዓ ኣብ ክውንነት ምእማን እዩ። እዋ። ንዓለም ከዓ ክትርዳእ ፈትን። ናይ ግርጭት ቦታ እያ፣ ናይ ሽግር ቦታ እያ፣ እዋ። ናይ ቁጠባ ፀገም ቦታ እያ፣ ናይ ኮምፒቲሽን ቦታ እያ፣ ናይ ኩሉ ቦታ እያ እዛ ዓለም እንነብረላ ዘለና። ንስኻ ከዓ ኣካል ናታ ኢኻ፣ መንበር ናታ ኢኻ። እንድሕር መንበር ናታ ኮንካ ኣብኣ ዘሎ ኩነታት ኩሉ ንዓኻ እውን መን ኮንካ ደኣ ንስኻ ከጋጥመካ ይኽእል እዩ። ንኣብነት ሓንቲ እምኒ ከምዚኣ ጌርካ ተተደርብያ እሞ ኣብ መንጎ ብዙሓት ሰባት ሲ ናብ ገሊኦም ሰባት ክትወድቕ እያ። እዋ። ናባኻ ክትወድቕ ትኽእል ትኸውን። ትኽእል እያ፣ ፍሉጥ ነገር እዩ። ምክንያቱ በለ ወይ ካልእ ክሳቡ ዚሮ ዕድል ከይትወድቀካ ዚሮ ዕድል እንተኮይና ኣብኡ ክትህሉ የብልካ። ፕሮባብሊቲ፣ ብሕጊ ፕሮባብሊቲ። እዋ፣ እዋ። ዚሮ ዕድል። እዋ። ምክንያቱስ፣ ሎተሪ ክትቆርፅ ከለኻስ ካብ ሚልዮን ሓንቲ እንተኮይና ናትካስ ኣብታ ዕድል ኣለኻ። እታ ዕድል ብጣዕሚ ፀባብ ክትከውን ትኽእል እያ። ዘየለኻ እንተኾንካ ግን የለኻን፣ ዚሮ እዩ ማለት እዩ። ሕጂ ከምኣ ማለት እዩ። ሕጂ ኣብ መሬት ስለ ዘለኻ ንስኻ ኩሉ ፀገማት፣ ሽግራት ኩሉ እዩ ከጋጥመካ እዩ። ተቓለሶ፣ ዓቕሊ ተፅብብ። እዋ። ክውንነትካ እመን። ንዓኻ ተባሂሉ ዲዛይን ዝኾነ ከዓ የለን። ነገራት ካብ ቁፅርካ ወፃኢ እዮም። ንስኻ ኢኻ ምስኦም ንዖም ከተዕርዮም ዘለካ እምበር ንሶም ኣይኮን ንዓኻ ከዕርዩኻ። ሓቂ? ንስኻ ኮፕ ኣፕ ክትገብር ዘለካ፣ የስ፣ ክትገጥሞ ኤግዛክትሊ፣ ዘለካ ከምኡ ነቲ እዩ። ነገር። ቁርሲ እዋ፣ እዋ። ከተወግዶ ኣይትኽእልን ኢኻ። እዋ። ክዳን ኢኻ ክትገብር ዘለካ እምበር ነቲ ዛሕሊ ከተወግዶ you have no power። እዋ። ከምኡ ኢና ንብል ዘለና እሞ ኦኬ። ኣብኣ ዝያዳ ተፀቓጥና እዋ። ነዞም መንእሰያት ከዓ፣ መልእኽተይ እዋ። ከዓ ንመንእሰያት እዩ። እዋ። እዋ፣ ብጣዕሚ ፅቡቕ፣ መንእሰያት እዩ። እዋ። ንዓበይቲ ሲ እውን ኣይጠቅምን ማለት ኣይኮንኩን፣ ግን፣ ርግእ ይብሉ እዮም ዓበይቲ። ቁሩብ ክሓስብሉ እዮም። ክልተ ሰለስተ ግዜ ክሓስብሉ እዮም። መንእሰይ ግን ባህሪኡ ከምኡ እዩ፣ ውዑይ እዩ፣ ቅልጡፍ እዩ፣ ፋስት እዩ፣ ፖዚቲቭ ኣለዎ፣ ኔጌቲቭ ከዓ ኣለዎ። እዋ። ሕጂ፣ ፋስት ኮይኑ ስጉምቲ ወስድ። ትዕግስቲ ክንገብር፣ ጠባይ እዋ። ክንገብር። እዋ። ዝኹን እሱ እዩ። ፅቡቕ፣ ቴንክ ዩ። ብጣዕሚ እየ ደመስግን፣ ኮሎኔል። ነዊሕ ግዜ ሒዘካ፣ ገንዘብካ። ብጣዕሚ ነዊሕ ግዜ እቲ ኣርእስቲ መሳጢ ስለ ዝነበረ፣ ትም ኢልና ከዓ ክነቋርፆ ስለ ዘይደለና ኢና ፅቡቕ ክሳብ ክንድኡ ግዜ ሒዝናካ። መወዳእታ ኣብ ዝሓለፈ መፅሓፍካ ይኹን ዋላ ኣብዛ ብሕጂ ተዳለዋ መፅሓፍካ፣ ክተመስግኖም ወይ ክተመሓልፎ ትደሊ መልእኽቲ እንድሕር ኣለካ ኮይኑ ዕድል ክበካ። ንሱ እንታይ ይመስለካ? ማለት፣ ናይ ስራሕ ኢንቫይሮንመንት እንተዘይብልካ ኮንካ፣ እቲ ከባቢኻ ፅቡቕ እንተዘይኮይኑ ክሰርሕ ኣይትኽእልን። መጀመርያ ኣብ ገዛይ ዘለኒ ቅሳነት ናምበር ዋን። እሱ በዓልቲ ቤተይ ደቂ ኣለዉ። ክተመስግኖም። ብስኒት ኢና ንነብር። እዋ፣ ፅቡቕ። ስኒት ንነብር። ሕጂ ኣብ ገዛና ሳይ ይብልኩም በለ፣ እሞ ይትበኣሱ እንዶ፣ ከምዚ ኣይትኾን ዶ፣ ገለ መለ ገለ፣ ከምኡ ኣይኮንኩን። We are human being፣ ሰብ ኢና ንሕና። ሰብ ፈለኽለኽ ንብል፣ ሰብ ንጥወር፣ ንስሓቕ፣ ንሕጎስ፣ ንዓርቅ ገለ። ከም ኩሉ ሰብ። ግን ንኩሉ ሰብ እንዳፀርና፣ እንዳመሓየሽና፣ እንዳተረዳዳእና ስለ ንኸይድ፣ ንክንሰርሕ ፅቡቕ ኢንቫይሮንመንት ስለ ዘሎ፣ እዋ። ደቀይን በዓልቲ ቤተይን የመስግኖም። ካልእ መሳርሕተይ ኩሎም፣ ኣብቲ መኮንን ጥዕና ዘለዉ መሳርሕተይ እውን፣ ካብ ዶክተር ሃይለ ጀሚርካ፣ እቶም ካልኦት መሳርሕተይ ዘለዉ፣ ሓደ ሓደ ኢለ ክጠቕሰልካ ብዙሕ ክበዝሑኒ እዮም። እዋ። እሳቶም እውን፣ እንዳሰሓቕና፣ እንዳዕለልና፣ እንዳተሓጎስና ስለ እንገብሮ፣ ኣብኡ እየ ዝፅሕፎ ከማን፣ ገዝመካ። ከምኡ እዋ። ዓይነታት ስለ ዘለና፣ እዞም ሰባት እዚኦም ከመስግኖም እደሊ። እዋ። ካልኦት ቤተሰብ ኣብ ደገ ዘለዉ ሓገዞም ዘበርክቱ ገለ ዘለዉ፣ ኣነ የመስግኖም። ካልኦት፣ ደቂ ጓለይ ኣለዉ። ፊልሞን ደማሪስ ዝበሃሉ። እዚኦም ከዓ ብላዕሊ ብጣዕሚ የመስግኖም። ኦኬ። ካብቶም ኣዝዮም ክምስገኑ ዝግብኦም፣ የዘናግዑኒ፣ የስሕቑኒ፣ ይርብሹኒ፣ ኣብ ርእሰይ ይስቀሉ፣ ሻሂ ደፍኡለይ፣ ይሓርቕ ሓንሳእ፣ ሓንሳእ እሕጎስ። እዚ ጀስት ታይም ከምኡ ገይሮም የጥፍኡለይ። ብጣዕሚ ፅቡቕ። የመስግኖም ነዚኦም። ናቱ ኮንትሪቢሽን ኣለዎም። እዋ። ኣካል ናይ ህይወትካ ስ ኮይኖም እዮም። ኣካል ናይ ምዝንጋዕ ኮይኖም እዮም። ንዓለም እውን ብኸምኡ ተራእኻ ፅቡቕ ስለ ዝኾኖም። ብጣዕሚ ፅቡቕ። ንሕና እውን ብወገንና፣ ኣነ ብሽም ዘመደበይ ስኮፒ ሳሚ፣ ኣብ ስራሕኻ ዓወት ምነየልካ፣ ኣብ ጥዕናኻ ምሉእ ክትከውን ከምኡ ምነየልካ። ከምኡ ድማ እዛ ሕጂ ፅሒፍካያ ዘለኻ መፅሓፍ ኣብ ቀረባ እዋን ተሓቲማ ክትወፅእ ክንሪኣ በዓል ተስፋ ኢና። ብዘይካ ወገን ኣብ ካልእ ዝተፈላለዩ ዓውዲ ርእስቲ ስፍሕ ዝበለ ኣፍልጦ እውን ስለ ዘለካ ኣብ ካልእ ኣጋጣሚ ተራኺብና እውን ጽቡቅ፣ ጽቡቅ፣ ኖ ፕሮብለም፣ ዋላ ሓንቲ ችግር የለን። ብጣዕሚ ኢና ነመስግን። ብስም ተኸታተልተይ የመስግነካ ኮነሬል። ምስ ዕድሜኻ ኩሉ ኣብ ግምት ኣእቲኻ ከማን እምቢ ይበልካን መጺኻ ክትዕልል ፍቓደኛ ስለ ዝኾንካ ደጊመ ደጋጊመ የመስግነካ። የቐንየለይ። ክቡራት ተኸታተልቲ፣ ነዚ መደብ እዚ ስለ ዝተኸታተልኩም ብልቢ እየ ደመስግን። ነዚ ርኢኹም ሕጂ እውን ከምዚ ኩሉ ግዜ እንብሎ ኮመንት፣ ሼር፣ ሳብስክራይብ ምግባር ኣይትረስዑ። ስኮፒ ሳሚ ብዝተፈለየ መገዲ ሎሚ መጺእኩም ኣሎ። ካልእ እውን ዝተፈላለዩ ብሉጻት ኣርእስታት ሒዝናልኩም ክንመጽእ ኢና። ስለ ዝተኸታተልኩም ግን ደጊመ ደጋጊመ የመስግን። ሰላም ቅነ። ብቐንዴሉ። Thank you, thank you.